ሰላም ናይ ፊላ ዩቲዩብ ቻነል ተኸታተልቲ፣ ከመይ ኣለኹም? ሎማዓንቲ ብሓድሽ ቪድዮ መፂእኩም ኣለኹ። ንሱ ኸዓ እንታይ እዩ? ሞባይል ኣብ ንጥቀመሉ ግዜ ሞባይልና ንዝመልኣና ብዝተፈላለየ ዳታ ወይ ከዓ ቪድዮታት ክኸውን ይኽእል እዩ። እንተመሊእና ከዓ ሞባይልና ፋንክሽን ክትኸውን ኣይትኽእልን እያ። ስክሪን ናህና ይድንዝዝ። ብኡ ገይራ ከዓ ድሕር ካብቲ ስቶሬጅ ናህና ዝመልአ ድሕር ዘየጉዲድናላ ወይ ከዓ ደሊት ተዘይጌርናላ ከዓ ብፅቡቅ ክሰርሓልና ኣይትኽእልን እያ። ስለዚ ሎማዓንቲ ሒዘልኩም መፂአ ዘለኹ እዩ፣ ብዝተፈላለየ ኣብ ሴቲንግ ኣቲና ከመይ ጌርና ኣብ ዘየድሊ ዳታ ወይ ከዓ ቪድዮታት ንድምስስ ወይ ከዓ ስቶሬጅ ናህና ፍሪ ነፃ ንገብሮ ማለት እዩ፣ ሞባይልና ብፅቡቅ ክሰርሕ ማለት እዩ። ስለዚ ቀዳመይቲ እንታይ ንገብር? ኣብ ሴቲንግ ንኣቱ። ኣብ ሴቲንግ ምስ ኣተና ኣብ ሴቲንግ እንታይ ኢልና ሰርች ንገብር? ስቶሬጅ፣ ስቶሬጅ ማናጀር ኢልና ንኣቱ። ስለዚ ተቐዳመይቲ ኣላ ስቶሬጅ ማናጀር ንሪኣ ተሊና ኣብኣ ክሊክ ንገብር። ኣብኣ ክሊክ ምስ ገበርና ብሙሉእ ኣብዚ ንሪኦ ዘለና ኣብቲ ውሽጢ ናህና ስቶሬጅ ዘሎ ክንደይ ጀጋባይት ሒዙ ከም ዘሎ ዝተፈላለየ ኣፕሊኬሽን፣ ንኣብነት ኣፕ 35 ጀጋባይት ዝለዓለ ናተይ 35 ጀጋባይት ሒዙ ኣሎ። ቪድዮ 5.9 ጀጋባይት ሒዙ ኣሎ። ኢሜጅ 4.4 ጀጋባይት ሒዙ ኣሎ ማለት እዩ። ስለዚ እንታይ ኢና ንገብር? መጀመርያ ኣብ ሪሳይክሊንግ ቢን ዘሎ ናህና ንሕና ደሊት ዝበልናዮ ግን ዘየድልየና ደሊት ዝበልናዮ ግን ኣብ ናህና ሪሳይክሊንግ ቢን ኣብኡ እዩ ዝቕመጥ። ኦኬ፣ ደሊት ዝበልናዮ ኩሉ ግዜ ኣብዛ ትራሽ ትረኣየና ዘላ፣ ኣብ ገሊና ሪሳይክሊንግ ቢን እዩ ዝብል፣ ኣብ ገሊና ከዓ ትራሽ ማለት እዩ። ሓደ እዩ ክልቲኡ። ስለዚ ናብኡ እዩ ዝጓሓፍ። ክጓሓፍ ከሎ ግን ካብቲ ሞባይልና ወፂኡ ማለት ኣይኮነን። እንታይ ደኣ ኣብዚ ትራሽ ወይ ከዓ ሪሳይክሊንግ ቢን ኣብኡ እዩ ዝቕመጥ ማለት እዩ። ስለዚ ነቲ ስፔስ ወይ ከዓ ቦታ ናይ ሞባይልና እንታይ ይገብሮ ኣሎ? ይሕዘልና ኣሎ ማለት እዩ። ስለዚ ፐርማነንትሊ ወይ ከዓ ቀዋሚ ደሊት ክንገብሮ ድሕር ኮይና ኣብዛ ትራሽ ወይ ከዓ ኣብ ናትኩም ካልኦት ከዓ ሪሳይክሊንግ ቢን ዝብል ዘሎ ኣብኣ ክሊክ ንገብር። ክሊክ ምስ ገበርና ሰሌክት ንብሎ። ኦኬ፣ ንኣብነት ኣነ ሕጂ ክልተ ቪድዮታት ዘየድልያኒ ደሊት ዝበልክወን ኣብዚ ግን ተቐሚጠን ፀኒሐኒ። ስለዚ ንቦታይ ይሕዝኦ ስለ ዝኾነ ዘየድልያኒ ስለ ዝኾነ ፐርማነንትሊ ወይ ከዓ ቀዋሚ ደሊት ክብለን እየ ማለት እዩ። ስለዚ ሰሌክት ክገብረኒ ንክልቲአን ሽዑ እንታይ ይብለን? ደሊት። ኦኬ፣ ዴሊት ቱ ፋይል ፐርማነንትሊ ይብለና ኣሎ። ዚስ ፐርማነንት ኤንድ ካኖት ቢ ኣንዳን፣ ክድገም ብድሕሪ ሕጂ ኣይክእልን እዩ። ድሕሪ ወፂኡ ወፂኡ ደሊት ኦኬ ይብሎ፣ ደሊት። ኦኬ፣ እዚኣ እታ ቀዳመይቲ እያ ማለት እዩ። ካልእ እንታይ ኢና ንገብር? ኣብ ሪሳይክሊንግ ቢን ዘሎ ትራሽ ናህና ምስ ጓሓፍናዮ ሓንቲ ኣብ ስቶሬጅ ናህና ኣቲና፣ ኣብ ሴቲንግ ኣቲና፣ ኣብ ሴቲንግ ኣቲና ኣብ ንገሌና ክህሉ ይኽእል እዩ፣ ኣብ ገሌና ግን ከይትህሉ ትኽእል እያ እዛ ኣፕ ማለት እዩ። ዱፕሊኬት ፋይልስ። ኦኬ፣ ስለዚ ኣብ ናተይ የለን፣ ኣብ ናተይ ዱፕሊኬት ፋይል ዝብል የለን። ኣብ ገሊኹም ግን ኣብዚ ሴቲንግ ሰርች ምስ ገበርኩሞ ዱፕሊኬት ፋይል ዝብል ክትረኽቦ ትኽእሉ ኢኹም። ፀገም የብሉን። ድሕር ዘየላ እዛ ዱፕሊኬት ፋይል ኣብ ምንታይ ንኣቱ? ኣብ ሴቲንግ ኣቲና ኣብዚ ሰርች ንገብር። እንታይ ንብል? ክነውርዳ ኢና። ፕሌይ ስቶር ኢልና ንፅሕፍ። ፕሌይ ስቶር ምስ በልና ክመፀና እዩ። ኦኬ፣ እንተለና ኣብ ሴቲንግ ኣቲና ሰርች ጌርና ዱፕሊኬት ፋይልስ ዝብል ድሕር መፂና ብኡ ኮይና ኣብኡ ክንኣቱ ንኽእል ኢና። ኣብ ገገሊና ግን እታ ዱፕሊኬት ፋይል ድሕር ኣብ ሞባይልና ዘየላ ሰርች ክንገብራ ንኽእል ኢና ማለት እዩ። ኦኬ፣ ኣብ ኢንስታል ክንገብራ ንኽእል ኢና ኣብ ፕሌይ ስቶር። ኣብ ፕሌይ ስቶር ኣቲና ኣለና። ሽዑ ኣብዛ ሰርች ምስ ኣተኹ ኣብዛ ሰርች ኣቲና ኣብዚ እንታይ ንፅሕፍ? ኦኬ፣ ዱፕሊኬት ፋይልስ፣ ዱፕሊኬት ፋይልስ ፊክሰር። ኣብዛ ቀዳመይቲ መፂኣትና ኣላ። ኦኬ፣ ኣብኣ ሽዑ እንታይ ንገብራ? ንዓ ክሊክ ንገብራ፣ ዱፕሊኬት ፋይል ፊክሰር። ኦኬ፣ ስለዚ እታ ሎጎ እታ ቀዳመይቲ ንሪኣ ዘለና ዱፕሊኬት ፋይልስ ፊክሰር ሪሙቨር ትብል ዘላ ንዓ ክሊክ ንገብራ። ኣብኣ ክሊክ ምስ ገበርናያ እንታይ ንገብራ? ኢንስታል ንብላ። ሓንሳብ ንፅበያ። 13.81 ሜጋባይት እያ ትወስድ፣ ብዙሕ ኣይትሕዘልናን እያ ቦታ። ኢንስታል ትገብረልና ኣላ። ኦኬ፣ ኢንስታል ወዲኣትና ኣላ። ሽዑ እንታይ ንገብር? ኦፐን ንብላ ማለት እዩ። ሽዑ እንታይ ንብላ? ኣለው ንብላ። ኣለው ኦል። ኦኬ፣ ስለዚ ነዚ ይመስል ማለት እዩ እታ ዱፕሊኬት ፊክሰር። ሕጂ ዱፕሊኬት ፋይልስ ፊክሰር እንታይ ጥቕሙ? ንሞባይልና ዝተደጋገመ፣ ሓደ ሓደ ግዜ ዶኩሜንታት ዝተደጋገመ፣ ቪዲዮታት ዝተደጋገመ፣ ኦዲዮ ዝተደጋገመ ክህሉ ይኽእል እዩ። ኦኬ፣ ኣሎ ኸዓ። ንዑ እንታይ ይገብረልና? ነቲ ዝተደጋገመ ሓንቲ ኣትሪፉ ወይ ከዓ ኣትሪፉ፣ ሓንቲ ኣትሪፉ ንኹሉ እንታይ ይገብረልና? ደሊት ይገብረልና ማለት እዩ። ኦኬ፣ ንኣብነት ስካን ኦዲዮ ይብለና ኣሎ። ኣብ ስካን ኦዲዮ ኣብኣ ዱፕሊኬት ወይ ከዓ ካብ ክልተ ንላዕሊ ሰለስተ ዝተደጋገመ፣ ሓደ ፋይል ኮሎ ዝተደጋገመ ድሕር ኣሎ፣ ኣብኡ በብሓደ ክሳይ ክንገብር ንኽእል ኢና። ክሊክ እንዳገበርና ደሊት ክንገብሮ ንኽእል ኢና። ኦኬ፣ ኣብ ስካን ቪዲዮ፣ ስካን ቪዲዮ ድሕሪ ቪዲዮታት ድሕሪ ዝተደጋገመ ኣሎ፣ ኣብኡ ኣብዚኣ ክሊክ ጌርና ስካን ናው ክንብል ንኽእል ኢና። ግን እንታይ ኢና ንገብር? እዛ ፉል ዱፕሊኬት ስካን ትብል ዘላ ንዓ እንታይ ንገብራ? ንኹሉ ማለት እዩ። ንኹሉ ብሓንሳብ ካብ በብሓደ ሳይ ንገብር፣ ንዓ ቲክ ንገብረላ። ኦኬ፣ ዘን ስካን ናው ንብል፣ ክሊክ ንገብር። ሽዑ እንታይ ይብለና ኣሎ? ጊቭ ፐርሚሽን፣ ፍቓድ ክትበኒ ዶ ይብለና ኣሎ። ኦኬ ኢልና ኣለና። ጊቭ ፐርሚሽን። ሽዑ እዛ ኣለው ኣክሰስ ቱ ማኔጅ ኦል ፋይልስ ትብል ዘላ ኦፍ እንድያ ዘላ፣ ኦን ንገብራ። ኦኬ፣ ኦል ምስ ገበርናያ፣ all this app to read, modify and delete all files on this device ትብለና ኣሎ። Ignorant app may file without any expert knowledge። ስለዚ ኣነ ሕጂ ደሊት ቅድሚ ሕጂ ስለ ዝገበርኩዎ፣ ኦኬ፣ ቅድሚ ሕጂ ኣቐድም ኣቢለ ደሊት ገይረ ስለ ዝነበርኩ እምበር፣ ይመፀና እዩ እዚ። ሽዑ ይነግረና እዩ፣ ደሊት ዝግበር ነገር ኣሎ ዶ ይብለና፣ እወ ንብሎ። ብድሕሪኡ ክመርሓኩም እዩ፣ ደሊት ኩሉ ትብልዎ ማለት እዩ። ኦኬ፣ እዚኣ ሓንቲ ፅብቕቲ ኣፕሊኬሽን እያ ማለት እዩ። ኦኬ፣ ኦኬ፣ ስለዚ እንታይ ትገብረልና ኣላ? ነቲ ደሊት ትገብሮ ዝደለት ስካን ትገብረልና ኣላ። ዝተረፈቶ ኣሎ ናተይ ማለት እዩ። ከምዚ ኣፕሊኬሽን ሓደ ሓደ ግዜ መፀኩም እዩ። ከምዚ ከነጥፍኦ ኣለና። ኦኬ። ደሊት ንብሎ። ኦኬ፣ ስለዚ ኖ ዱፕሊኬት ፋውንድ። ኦኬ፣ ድሕር ዘይብልኩም እንታይ ትብለኩም? ዱፕሊኬት ፋውንድ የብልካን ትብለካ። ድሕር ኣሎ ከዓ ኣብዚኣ መጨረሻ ኦኬ ኢልካ ንኩሉ ደሊት ንገብሮ ማለት እዩ። እዛ ኣፕሊኬሽን እዚኣ ብጣዕሚ ኣገዳሲት እያ። ካልእ፣ ናብ ሴቲንግ ንመለስ። ናብ ሴቲንግ ናህና፣ ኦኬ፣ ሴቲንግ ናህና ምስ ተመለስና ካልእ ከርእየኩም ደልየ ዘለኹ ኣብ ሴቲንግ ምስ ኣተና ኣፕ ንብል። ኣፕ፣ ናብ ኣፕ ንኸይድ። ኣፕስ፣ ኣብዚኣ ኣፕ ትሪኦ ኣለኹም፣ ኣብኣ ክሊክ ንገብር። ኣብዛ ኣፕ እዚኣ ክሊክ ምስ ገበርና፣ እንታይ እዩ ኩሉ ግዜ፣ ንኣብነት ኣብ ንድሕሪት ንመለስ እሞ ምስ ተመለስና ንኣብነት ኤግዛምፕል ማለት እዩ ዋትሳፕ። ኣብ ዋትሳፕ ንጥቀሞ ኩሉ ግዜ፣ ኦኬ፣ ኣብ ዝኾነ ትኹን ይኹን ኣብዛ ሰለስተ ነጥቢ ዘላ ኣብኣ ክሊክ ንገብር። ክሊክ ምስ ገበርና ሴቲንግ ንኣቱ። ኦኬ፣ ኣብዛ ሴቲንግ እዚኣ ምስ ኣተና ስቶሬጅ ኤንድ ዳታ ትብል ኣላ፣ ምሽ ሓቀይ? ኣብዛ ስቶሬጅ ኤንድ ዳታ ክሊክ ንገብር። ስቶሬጅ ኤንድ ዳታ ክሊክ ምስ ገበርና፣ ኣብዚ ታሕቲ ዋይ ዩዚንግ ሞባይል ዳታ ዝብለና ኣሎ። ዌን ኮኔክትድ ኦን ዋይፋይ ይብለና ኣሎ። ዌን ሩሚንግ ይብለና ኣሎ። ኣብዛ ዌን ዩዚንግ ሞባይል ዳታ ኣብኣ ኣብዚኣ ክሊክ ምስ ገበርና እንታይ እዚ ኩሉ ግዜ ብዲፎልት ማለት እዩ። ብዲፎልት ዝኾነ ኣፕሊኬሽን ንኣብነት መሰንጀር ክኸውን ይኽእል፣ ቲክቶክ እናተጠቀምና ክኸውን ይኽእል፣ ንሕና ዘይደለናዮ ፎቶ ክኸውን ይኽእል፣ ኦዲዮ ክኸውን ይኽእል፣ ቪድዮ ክኸውን ይኽእል፣ ንሕና ዘይደለናዮ ማለት እዩ። ኦኬ፣ ናብቲ ጋላሪ ናህና ይመፅእ ወይ ከዓ ዳውንሎድ ይኸውን ማለት እዩ። ስለዚ ነቲ ጋላሪ ወይ ከዓ ነቲ ስቶሬጅ ናህና እንታይ ይገብረልና? ንዕኡ ይመልኣልና ማለት እዩ። ኦኬ፣ ስለዚ ኣብ ዝኾነ ኣብ ዋትሳፕ ኣቲኹም፣ ኣብ ቲክቶክ ኣቲኹም እንታይ ትገብሩ? ኣብተን ሰለስተ ነጠብጣብ ኢለኩምሽ ከርእየኩም ከም መጀመርያ። ንኣብነት ዋትሳፕ ኣትየ ኣለኹ ምሽ? ኣብዘን ሰለስተ ነጠብጣብ ዘለዎ ኣብ ላዕለን ብየማን ዘሎ ወይ ከዓ ከምዚ ላይን ላይን ሰለስተ ነጥቢ ዘሎ ኣብኣ ክሊክ ምስ ገበርና ኣብ ሴቲንግ ንኣቱ። ኦኬ፣ ኣብ ሴቲንግ ምስ ኣተና እንታይ ኢና ንብል? ስቶሬጅ ኤንድ ዳታ ትብል ዘላ፣ ኣብታ ስቶሬጅ ኤንድ ዳታ ኣብኣ ክሊክ ንገብር። ሽዑ why using mobile data ሕጂ እንታይ ይብለና ኣሎ? Media auto download, voice message are always automatic download። በዓል ኣውቶማቲክ ዘይደለናዮ ማለት እዩ። ኦኬ፣ ሕጂ ኣብዚኣ why using mobile data። ስለዚ ኣነ ሕጂ ፎቶ ፍቂደ ነይረ ቅድሚ ሕጂ። ፎቶ ብዘይ ደለኽዎ ናብቲ ጋላሪ ናተይ መፀኒ ነይሩ። ስለዚ እንታይ ንገብር? ነዛ ቲክ ኢላ ዘላ ናብኣ ነጥፍኣ። ምስ ኣጥፋእናያ ኦኬ ንብላ። ኦኬ፣ ሽዑ ናበይ ንኸይድ? When connected on WiFi። ዋይፋይ ኮኔክትድ ምስ ኮነ ባዕሉ ዝመፀካ ናብ ጋላሪ ኣሎ፣ ናብ ጋላሪ ናትካ ዝኣትው ኣሎ። ንዓኻ እንታይ ንገብራ? ራይ ንኣብነት ፎቶ ብዘይ ደለኽዎ ፎቶ ብብዝሒ ይመፀኒ ነይሩ ቅድሚ ሕጂ፣ ነቲ ስቶሬጅ ናተይ ይመልኦ። ስለዚ ኣየድልየንን እዩ፣ ባዕለይ ከየፍቀድኩ ማለት እዩ። ፎቶ ኣየድልየንን፣ ኦኬ ንብል። እዚ while roaming ከዓ ኣብዚ ወላ ሓደ የብለይ ማለት እዩ። ኦኬ ንብል ማለት እዩ። ስለዚ ብከምዚ ጌርና ብዝተፈላለየ ስቶሬጅ ናህና ክንዕቅቦ ንኽእል ኢና። ጽን ኢልኩም ስለ ዝሰማዕኹምኒ ብጣዕሚ የመስግን። የቐንየለይ።